ሰላም፣ እንኳዕ ደሓን መጻኺ። ሽምኪ ካበይ ቦታ ከም ዝመጻ ተላሊና። መጀመርያ እንኳዕ ደሓን ጸናሕኩም። ካብ ሱንድስቫል ትበሃል ከተማ መጽየ። ካብዚ ናይ 4 ሰዓት ወጺኻ ስቶክሆልም ማለት እዩ። ስመይ ከኣ ዮሳን ከሰተ እበሃል። ኣብዚ ክልተ መዓልቲ ማለት እዩ ዳይናሚክ ቼንጅ ብዝብል ኣርእስቲ ኮንፈረንስ ነይሩ። ከመይ ረኺብክዮ? ሓቂ ዘረባ ብጣዕሚ ጽቡቕ። ማለተይስ ዋላ እቲ መምጸይስ ኣይ ቲንክ ካብ ጎይታ እዩ ዝብል። ምኽንያቱ ኣነ ንባዕለይ ክሳዕ ብቕት ትማል ገለስ ኣይወሰንኩን ነይረ ክመጽእ ድየ ክመጽእ። ግን ምስ መጸ ግን ብዙሕ ነገር ተማሂረ ማለት እዩ። ሓደ ካብቲ ካብኡ ዝተማሃርኩኻስ ኣብ ነብስኻ ኢንቨስት ምግባር ማለት እዩ። ማለት ኣተሓሳስባና ክንቅይሮ ከም ዘለና፣ በቃ ሰናይ ነገር ክንሓስብ ከለናስ እግዚኣብሔር ከኣስ ብኡ ዝገብሮ ነገርስ ኣሎ። በቃ እቲ ቼንጅ፣ በቃ ለውጢ ክንሓስብ ኣለና ማለት ኣብ ኣእምሮና በቃ ለውጢ ኩሉ ኣሎ ኩሉ ግዜ። ያ። ነቶም ዘይመጹ መንእሰያት ከ እንታይ መልእኽቲ ተመሓላልፊ? ኣይሕለፈኩም። ከምዚ ኣነ እንኳዕ ሓለፈትኒ እየ ዝብል፣ ምኽንያቱ ካብ ዓደይ ነይሮም መንእሰያት ዘይመጹ ናይ ኣጋጣሚ። ሲስተረይ ሕጂ ንባዕላ ተጣዒሳ ትማሊ ደው ኢላለይ ነይራ። በቃ ኣይትሕለፈኩም፣ ካልእ ግዜ ከምዚ መኣዲ ክመጽእ ከሎ ኣነ ከምኡ እየ ዝብል። ንጠቀመሉ፣ እንታይ ደኣ እሞ መጺኡ ከሎሲ ካብ እግዚኣብሔር ተኾይኑስ ያ ንጠቀመሉ፣ ናይ ጎይታ እዩ። ሶ ኔስታ ማለት እዩ፣ ኣብ ብፍላይ ኣብ ካምፕ ተልዮም ሕጂ ከዓ ስለ ዘሎ ኣብኡ ከዓ ንምጻእ ንራኸብ። መንእሰያት ኣሕዋት ከዓ ክትረኽቡ ኢኹም ዝያዳ ብጣዕሚ ብጎይታ ደስ ዝብሉ ካብ ጎይታ ዝኾኑ ንዕኡ ከዓ በቃ ደስ ኢልዎም ብልቦም ከዓ በቃ ዘምልኽዎ ዝደልይዎ ኣነ ብጣዕሚ እየ ዝሕጎስ። እግዚኣብሔር መንእሰያት ከምኡ ዓይነት ሰባት ምህላውና ማለት እዩ። ጎይታ ባርኩም። ሰላም፣ እንኳዕ ደሓን መጻእኪ። ስምኪን ካበይ ቦታ መጺኻ ተላሊና። ሓበን እበሃል፣ ካብ ሳንድቪከን መጽየ። ሎም መዓልቲ ትማልን ዝነበረ ኣገልግሎት ዳይናሚክ ቼንጅ ብዝብል ኣርእስቲ ነይሩ። ከመይ ረኺብክዮ? ኣዝዩ ጽቡቕ። ትማሊ እኮ ኣይነበርኩን፣ ሎሚ ግን መጽየ። ብፍላይ እቲ ለውጢሲ ኣብ ኣተሓሳስባና ከም ዘሎ፣ ኣተሓሳስባና ከይተለወጥና ኸኣ ዝኾነ ነገር ክንረክብ ከም ዘይንኽእል ወይ ከኣ ኣብ ዝኾነ ክንበጽሕ ከም ዘይክእል ተማሂርና ማለት እዩ። ዓቢ ምስጢር ዝኾነ ማለት እዩ። ያ። ነቶም መንእሰያት ወይ ካልኦት ኣብ ምሻሉ ኣብዚ ታሪኽ ኣብዚ ቦታ ዘየለዉ እንታይ መልእኽቲ ተመሓላልፍሎም? ናይ ለውጢ ቦታ እዩ እዚ ቦታ እዚ ምበልክዎም። ድሕሪኡ ከኣ ኣብዚ መጺኻ ኣሕዋት ክትረክብ ትኽእል ኢኻ፣ ኣብዚ መጺኻ ብዙሕ ኢንስፓየር ክትከውን ትኽእል ኢኻ ማለት እዩ። ስለዚ ናብዚ ክመጹ ይዕድሞም ማለት እዩ። ብፍላይ ከኣ ብቃል ኣምላኽ ክዓብዩ፣ እቲ ኣብ ክርስቶስ ዘለዎም ፍቕሪ ክውስኽ እንተኾይኑ ኣብዚ መጺኦም ክርእይዎ፣ ኣሕዋቶም እንዳረኣዩ ክዓብዩ፣ ከምቲ ቃል ኣምላኽ ዝብለናስ ኣሕዋት ብሓንሳእ ሓቢሮም ክነብሩ ጽቡቕ እዩ ምሽ ይብል፣ ዕቤት ስለ ዘሎ ማለት እዩ። ሶ ኣብዚ መጺኦም ክዓብዩ፣ ኣብዚ መጺኦም ድማ ክውስኹ፣ እቲ ኣብ ክርስቶስ ዘለዎም ራእን እቲ ኣብ ራእዮም ድማ ክበጽሑን እቲ ኣብ ክርስቶስ ዘለዎም ፍቕሪ ድማ ንክውስኹንሲ ዝበለጸ ቦታ ኣብዚ እዩ ምበልኮም ማለት እዩ። Thank you ብጣዕሚ ስለ ግዜኺ የቐንየልና። ሰላም፣ እንኳዕ ደሓን መጻእኽን። ሽምክንን ካበይ መጺኽን ተላልያና። ሕራይ፣ ኣነ ማርታ ሽመይ፣ ካብ ሽወደን እየ መጽየ፣ ካብ ስቶክሆልም። Mitt namn är Magdalena, jag kommer från Stockholm. እዛ ትምህርቲ ናይ ሎም መዓልትን ትማልን ዳይናሚክ ቼንጅ ዝብል ኣርእስቲ ነይርዋ። ካብኡ ከመይ ረኺብኩሞ እቲ ትምህርቲ ማለት እዩ? ብጣዕሚ ጽቡቕ፣ ብዙሕ መፍትሕ ረኺበ ኣለኹ። እወ፣ ብጣዕሚ ከምዚ ብዙሕ፣ ምሻሎ፣ ከምዚ እቲ ስፒሪቹዋል ሲ፣ ከምዚ ጽቡቕ ጌርካ፣ ጽቡቕ ጌሩ ሕጂ ተረዲእኒ። Det var bra. Man fick lära sig massa nya saker och att inte kolla bak på sina problem och blicka framåt. እንታይ ተማሂርኪ ንስኺ? ፍልይቲ ትምህርቲ ዝተማሃርክያ? ከመይ ጌርካ ከምዚ ቼንጅስ፣ ከመይ ጌርካ ከምዚ ሃንድል ትገብሮ፣ እንታይ ዓይነት ከምዚ ማይንድሴት ዘለወካ፣ ከምዚ ማይንድሴት ሲ ብጣዕሚ ኣገዳሲ ምዃኑ። ለውጢ ኣብ ማይንድሴትካ ማለት እዩ። Att man inte ska tänka, att man inte ska begränsa sig själv och man ska tänka stort och Gud kommer alltid hjälpa en. Och man ska inte alltid säga förlåt flera gånger och inte kolla bak, för Gud har redan förlåtit en. ነቶም ዘይመጹ መንእሰያት እንታይ መልእኽቲ ተመሓላልፋ? ምጹ፣ እዚ ከምዚ ብጣዕሚ ለውጢ እዩ ዝገብር፣ ህይወት ዝቅይር ነገር እዩ። Det är jättebra kyrka och jag rekommenderar det till många yngre. Tack så mycket. Ja, thank you.